ዝፍለጥ እቲ ምቁርን ድምቁን ትግራይ ኣብጓጉያ ካብ ዝሓቕፈቶም ጸጋታት ካብ ውሽጥ ሃገር ክሳብ መላዓለም እትልለየሎም ባህልታታን ጸጋታታን ኣሸንዳ ካብቶም ኣብ ቅድሚት ዝጽርሑ ሓደ እዮም። ዝኾነ ድማ ካብ መፋርቅን ሓሰ ጀሚሩ ክሳብ መፋርቅ መስከረም፣ ካብ መቐለ ክሳብ ተንቤን፣ ካብ ኣኽሱም ክሳብ ኣዲስ ኣበባ፣ ካብ ኣሜሪካ ክሳብ ኣውሮፓ፣ ካብ ኤዥያ ክሳብ ሃገራት ዓረብ ወንን ብሕራንን ብዝደመቐ ኣገባብ ብዅሉ ትግራዋይ ተጸምቢሉ ሓሊፉ እዩ። እዚ በዓል ካብቲ ዘለዎ ኣመና ደሚቑ ትሕዝቱ ባህሉን ሰረቱን ከይሰሓተም ካብ ወለዶ ናብ ወለዶ ክሰጋገር ኢሉውን ኣብ መላዓለም ተላልዩን ኣብ ዩኔስኮ ተመዝጊቦን ካብ መግለጺ መንነት ብተወሳኺ መስሕብ በጻሕትን ንእታወት ቁጠባ ቱሪዝም ንክኸውንን ኩሉ ብዓቕሙ ኣብ ዘዘለዎ ኾይኑ ይረባረብ ኣሎ። ከም መርኣያ ድማ በዓል ኣሸንዳ ኣብ ዩኔስኮ ንምምዝጋብ ኣብ ሃገረ ኣንጎላ ዝተኻየደ ሌላ ዝጥቀስ ኮይኑ ነዚ ኣመልኪቱ ድማ ኣትራኖስ ሚድያ ስፍሕ ዝበለ መደብ ሒዛ ምቕራባ ናይ ቀረባ ተዘክሮ እዩ። ለሙ ድማ ኣብ ሆላንድ ሮተርዳም ኣብ ቀረባ ዝተጣየሸትን ኣብ ጉዳይ ማሕበረሰብ ንጡፍ ተሳትፎ ተሳለጽ ዘላን ማሕበር ተጋሩ ደቂ ኣንስትዮ ሆላንድ ዘላን ዘይብላን ዓቕማ ጸንቂቓ ምስ ካልኦት ግዱሳት ተጋሩ ብምሕባር ነዚ ድሙቕ ባህሊ ንምልላይ ኣብ ዝግበር ጻዕሪ እጃምን ንምውፋይ መስከረም 21/2019 በዓል ኣሸንዳ ብጽምብል ኣኽቢሮን ኣለዋ። كت زبلو ابز التفلالي خبابيتات هولاند زنبرو تغارو تعدملون تخون اب هولاند امباسادر ايتيوبيا كبور ايت مليون ساميولن مسارحتو منون اب تبعال تساتفت خوينوم يوم ባርከስ
نبتي اب ادراش زلان سانتروم روتردام نبز تخايدت صمبل عشان دا ادمي مسغارنام مس ايت حغوس ابرا ابو منبر محبر تغارو هولندن بعلت بيتهم ويزرو صغيهانا حغوسن اب حبرتن حدنتن كم اون اب حفشاوي منقسقاس تغارو هولند ادهيبو مسارحتنا برهان الغاش حصر زبلت صان هيت غيرو نيرمو انهو اتخاتاتلو اسكيني فلم تخوننا أتو حاوز ويزارة صغيهنان أبزعدي نهند إيوان تعميدكم نهند إيوان كيركم وزعد بزيركم جمهور الشيء غني اللي بمجمرتا نقوى أن قلت شعب أسرطاتنا عم تمرتك السلامة بسعدنا هذا الفوتو بصغتكم هم عشان رابع المغار ناشا كيلومتر طبع يسكوك نوزي مسانا نتي تاريخة زغان بعلا وبعال تغدراي عشان رابع المتخبرو عزي مسانا بمساهم بشمين بشم محبة تقارن بيزرلاند ذو خبر سلامتك سلامتان عن أرم دلي أنا نال سران شمونتان عن طوابع بيزرلاند لهم زي هولاند بعد بيتي سيدان محبوس الماس لأن نال حتى إسرائي لهم بيزرهم غير الله سلازي ورغانا هو بيحامتات كوينهم بحركات شي يعني لنا عيد حقوس كم تسمعهمو زم ولدي زم عمد حقان ناي محاضرة سب تقارو أبرو تردام هولاند زغون النوح زوال أوان أب سبدات ينورلو اسكي زم حوركم كاب متينا خاب نعزو جميرنا تنكر زغون الدلدل زغون حاليد تملقو محزنة تملقو محاضرة سبنا تعزينا زلنا اسكي ناي زم حاضر زي إن أمسرارتو اسكي بزع زم حاضر زي أمسرارتا حتى زولد حقارتو نشهد ان انا لا محاضره قاره نيدرلاند كاوز مسرد جارغانا ب 30 عامه كوار بينلو مشان شاعت 278 من عام 30 مثلاني الناس محاضره زي مسرد كلو يا كارت مسرد يكون كانه دحراي مسابيه كرمي كارت حواتنا هارو تغارو تغداستي تغارو وتشات تغارو نظم حبر زي افتقال سوا كمسرات اللو طبعيلو نتتقراوية حدبنا تنقفتر مخنكا سارس بزعبا هزبو بزعبا هزبو مخنكا سارس افتي برطاو بارسي جميرو زي كمسرات اي محبري سلازي كاو جميرو افتي برطاو بارسي بيوين نزوح تفر عليو مستو الدبات እና ተራከበ ሀራደ መግራት ጽቡም ተስቃሲ ከይነሪ ከዋ ሐሊፉን እዚ ማህበረሰብ እዚ ከመሰረት ከሎ መጀመሪያ እና አብስደትም ዘለና ተጋሩ ሐደትነትና ንወጥንከር ዘለና ሽግር በሐደ ኮይና እንደ ተራከና እንደ ዲስከስ እንደ ገበርና ተዘሎ ሽግርና ንፈተህ በመጀመሪያ ደረጃን በዓልና ለና ዘመሰረተና ያ ማህበሪ አው ሆለና ሀገረ መንገድና ዛዓባ ሀገርና ዛዓባ ህዝብና ሀ ክንገብሮ ዝግበአና ኣስተዋፅኦ ስጋብ ሕጂ በቲ ማሕበርሽም እንዳገበርና እንዳተንቀሳቀስና ኣፀኒሕና ኢና ተፈላለየ ማሕበራት ነይረን እየን ማሕበር ተጋሩ ኔዘርላንድ ዝብል ነይሩ ማሕበር ኣውሮፓ ማቴ ዝብል ነይሩና ቴዲኤ ዝብል ነይሩና ና ሰለስቲ እዩ ኣብ ሰለስቲ ማሕበር እዚ እቲ ትግራዋይ ኣብ ሰለስቲ እዩ ኣባል ብምኳን ዘይሕደል ሳዕሪ ዓብዪ ኣስተዋፅኦ እንዳገበረ ዝፀንሕ ማሕበር እዩ ስለዚ ሕጂውን ብተኻደ መጠን ሕጂውን ኣብ መንቀሳቀስ ኣሎ ስለዚ በዚ ናይቲ ማሕበር ጥንካሪ ክገልፆ ዝደል ኣብዚ ወይዘሮ ፀጋሃን ሓጎስ መቸም ንንሕድሕድኡ ጎበዝ ሰብኣይ ካብኡ ብዝበለፀ እምበር ካብኡ ብዘይተሓተት ኣብ ጎኒ ኮይና ትቃለሶ ጎይኒ ኮይና ትሰርሕ ጓንስተ ተላያ ሞ እስኪ ናይ ደቂ ኣንስትዮ ኣስተዋፅኦ ኣብዚ ማሕበረሰብ ተጋሩ ኣብ ሆላንድ ብጠቕላላ ብፍላይ ድማ ኣብ ሮተርዳም ደቂ ኣንስትዮ ትረአን ከመይ እዩ ነይሩ እስኪ ሕፅር ዘ መግለፂ ሓበና ብመጀመርያ ቀኒየለይ ንዚ ዕድመ ዝገበርኩምና ብጣዕሚ ነምስገን ካብ ቆፂል ድማ ብዛዕባ ደቂ ኣንስትዮ ትግራይ እውን ኣሕዋትና ኢትዮጵያውያን ተዓሊሞም ዝመፁ ኩሉ ተሓባበርትና እውን ነይሮም እዮም ብዙሕ ቃልሲ እየን ዝገብራ ካብቲ ዝበሉ ኣተሓጎስ ጀሚሩ ስካዕ ሕጂ ዘሎ ምንቅስቃስ ብርቱዓት እየን ጎበዛት እየን ብዓቅመን ብዝጉልበተን ብእንጀራ ምስንካት ድ ብፅሕ ምስራሕ ድ ብኩሉ ነገር ተሓባቢረን ብጉልበተን ዝተሓባበር ህዝቢ እዩ ዘለና
እግዚአብሔር መስገን ሕጂ ድማ እንየስካ ሕጂ ቃለሰሎ ንዓዱ ንሁሉ ማሕበሩ ክብል ቃለሰሎ ንባዕሉውን ክብል እቶም ዝተወለደ መንእሰይ ቆልዓውን ባህሎም ክፈጡ ምንቲ እንዳበለ እዚ ማሕበር ሆላንድ ተጋር ሆላንድ ድማ ስካ ሕጂ ኣብ ዓመት 2000 እንዳገበረ እንዳዓደመ እቶም ቆልዑ ዝተወለዱ ባህሎምን ከይርስዑ እንዳበሉ ብዙሕ ቃሲ ገብሩ እዮም እቶም ኮሚቴ ብጣዕሚ እየ ዘምስግኖም በዚ እግረ መንገዲ ካብኡ ሓሊፉ ድማ እተን ደቂ ኣንስትዮ እውን ዶብ ዝበልካይን ተሓባበሪ ተሓባበራ እየ ዚ ሆላንድ ዘሎ ደቂ ኣንስትዮ ብጣዕሚ ፃዕረኛታት እየን ደኸምቲ እየን እና ሕጂ እውን እግዚኣብሔር መስገን ብሓደ ኣለና ንቅድሚት ድማ እግዚኣብሔር ይፈልጥ ቆልዑ እውን ባህሎም ክፈጡ ንባዕላ ንባዕለና እውን ዓመት 2000 ብተረኸብናዮስ ክንትንፍስ ምስ ሰብና ክንራኸብ ናፍቆት ርሕቐት ኣብዚ መን ኣለና ነንርእስና ስለ ዝኮነ ተረኺብካ ንባዕልካስ ግዜ ምሃብ ማለት እውን ቀልል ኣይኮነ እና ብተረፈ ድማ ንዓድና ድማ የማናይ ዓይንና ኣይ ዓድና ናይ ግድን እዩ ዓድና ዝተባህለ ነገር ኩሉ ኢድ ምስ ሓወሰ እዩ ብዝኾነ ይኹን ተሸይጡ ድዩ ተይሉ ድዩ በቃ ኩሉ ንዓዱ ማንም ሓባር የደለን ኩሉ ቁርፀኛ እዩ ህዝብና ብጣዕሚ እየ ዝኮርዐሉ ኣምላኽ ፍቅሪ ሰላምን የወርደና ዓድና ሰላም ይግበረልና ኢትዮጵያ ብሙሉእ ሰላም ይግበረልና እግዚኣብሔር ይቐኒል። እሺ ወይዘሮ ፅግሃና ብጣዕሚ ደስ ዝብል መፍሪ ይበለና ይቕኒልና። እስኪ ሎሚ ንኽብሮ ዘለና ያው ሓዱሽ ዓመት እኳ ትኾነት ዋና በዓል ኣሸንዳ እዩ። በዓል ኣሸንዳ ኣብ ሮተርዳም ንክብር ኣለና ግን መሰረቱ ትግራይ እዩ እሞ ንስኻትኩም ከዓ ተወሊድኩም ዛዕባኩምሉ ቅድሚ ናብ ስደት ምምፃኹም ኣብ ትግራይ ማርያ ይበሃል ኣሸንዳ ይበሃል ዓይንዋር ይበሃል ከከም ተፈላለዩ ሓሳብ ኳ ሓደ እንትኾነን ኣብ ዓዲ ከመይ ተኽብርዎ ነርኩም ትዝብለኩም ነገር ተሃልዩ በዚ ኣጋጣሚ እዚ እስ ንተመልከትና ተካፍሉና ነገር ተሃልዩ ዓይንዋር ይኹን ማርያ ይኹን ኣሸንዳ ከመይ ኣብ ትግራይ ተኽብርዎ ነርኩም ኣብቲ ዝሓለፈ ጀነሬሽን ማለት እዩ ኣይተሓጎስ ሸሮሜለይ ብዛዕባ ኣሸንዳ ወይ ዓይንዋሪ ኣብዚ ዝተፈላለየ ኣብዝሓለፈ ዓመታት ትዝብለና ነገር እንተሃለወ ያው መናእሰይ እንዳሃለና ገና ናብ ስደት ከይመፃና ሃለና ኣብ እትንነብረሉ ከባቢና እዚ ሕጂ ነፍሮ ዘሎና በዓል ሕጂ ሓድሽ ከይኮነ ንዓናሲ ካብ ቀደም ጀሚሩ በቢከባቢና ነክብሮ ነበርና ኣሸንዳ ከምኡ እውን ነገና 24 ሓሰ ከባቢ ዓይንዋሪ ብፍላይ ኣብ ኣክሱም ዝኽበር በዓል እዩ። ስለዚ እቲ ቀደም ንክብሮ ዝነበርና ምስ ቤተሰብና ኮይና ኣብ ዓድና ኮይና ኩሉ ንገብሮ ዝነበርና ሕጂ እውን ኣብዚ ስደት እዚ መፂና እውን ኣብ ዓዲ መትና ወይ ከዓ ኣብ ስደት መፂና ነቲ ባህልና ሲ ንክነክብሮ ዝዕንክፈና ነገር የለን እዩ እና እቲ ሕጂ እውን ንክብሮ ዘለና ሲ ዝፀንሐ ስለ ዝኮነ ምስ ወለድና ኮይና ሃገርና ኮይና ከባቢና ኮይና ንክብሮ ስለዝነበርና ሕጂ ንሱ መሰረት ማሓዝ እዩ ንሱ መሰረት ሒዝና ኢና ሕጂ ናብ ዘለናዮ ከባቢ ዓድማትና ኮይና እነክብሮ ዘለና ና ብጣዕሚ ፅቡ እዩ ደስ ዝብል እዩ። ደቂ ኣንስትዮ ናይ ነፃነት መዓልቲ ተባሂላ እያ ትምሰል ግን ብዙሓት ተመራመርትን ፈላጣትን ዝብልዎ እታ ናይ ነፃነት መዓልቲ ሓንቲ መዓልቲ ክትኸውን የብላ ዓመት ሙሉእ ጓል ኣንስተይቲ ነፃነት ትረክበ ኣለዋ ነፃነት ይግባእ እዩ ጓል ኣንስተይቲ ንሓደ ሰሙን ወይ ደሞ ንሓደ መዓልቲ ዝግበር ከም ድሌታ ከም መሰላ ካብቲ ባህላ ከይወፀት ባህላ ሓልያ ስለዚ ዓመት ሙሉእ ጓንሴቲ ነፃነት ክትረክብ ክትኽእል ኣለዋ ዝብሉ ተመራምርተሎ ኣብዚ እስኪ እናታተን ከም ደቂ ኣንስትዮ ጓንሴቲ ነፃነት ክትረክብ መሰላ ክሕልወና ከምቲ ወዲ ተባዕታይ ማዕረ ተሳታፊት ኣብቲ ረብሓውን ክትኸውን ዘመሓላልፎ መልእኽቲ ተሃልይዎ ናዋሽ ቀኒለይ ልካ እዩ። ደቂ ኣንስትዮ ኣደ ሓፍቲ ወላዴት ክትከብር ኣለዋ ካብ ኣደ ጀሚሩ ካብ ውላድ ይመፅ ማለት እዩ እና በቲ ዝነበረ ናይ ቅድሚ ሕጂ ብወለድና ኣነ በቲ ናተይ ዝዝክሮ ኳስ ኣብታ ናተይ ዕድመ ዝነበረ ወላዴትና ብክፋእ ከይኮነስ ብቕፃዓት ኣነ ዘይትርስዓኒ ኣሸንዳ ክንፀወት ኣይፍቀደልና ነይሩ ንሕና ቆልዑ ይፃወቱ ነረን ኣሸንዳ ማርያ ኣብ ሽረ እንዳስላሰ ማለት እዩ እና ተዘይብለኒ ሓደ መዓልቲ ዓይንዋሪ ስቂለና ብዚ ማእገረይ ስቂለና እንዳተፃወትኩ ከለኹ ምውፅኢ ሞሊቀ የወፅአ
ናይቲ ሓንሳ ዝወፃኹዎ ቀጥታ መውፀኢ ፈሊታት ካብታት ኢላ ካብ ሰማእገር ተሰቂልያ ንበር ካብኣውፅያ ቆንጢታ ሒዛነንተን ጢላ ንገዛኣት ዘይትርስዓነና ኣሸና ክብላ ንገዛና ክመፃዳ ይትፍቀድ እምበር ኣነ ክወፀ ይፍቀደኒ ነይሩ እና እዚዩ ሕጂ ተቐይሩስ ኣነ ይሕጉስ እየ ሕጂ ዘሎ እዋን ፅቡቅ ኢለ ግምት ትቐደሙ እውን ብክፍኣት ኣይኮነ ተወላዲ ከምኡ ኢላ ከይትብዕል ወይ ከዓ ደገ ከይትርኢ ሓድሓድ ወላዲ ከ ቐፃዕ ኣሎ እና ብከምኡ ዓይነት እዩ ነይሩ ትናሃና ኣነና ይስማዓኒ ነይሩ ሕጂ ክሪኦ ከለኩ ዝሓለፈ ግዜ ሕጂ ፅቡቅ ግዜ ምዃኑ ይርዳእኒ ከመይ ቆልዓ ተፃዊት ክዓብር ኣለዎ ባህሉ ከክብር ኣለዎ ካብኡ ንደገ ክኸድ ከሎ እዩ ክሕሎ ዘለዎ እምበር ኣብቲ ድላይ ድላይ ነገር ተወላዲ ክፃወት ከም ዝነበረ ዝሓለፍ ሕጂ ትዘየብል ሕጂ ግን ፅቡቅ ግዜ ኮይኑ ደቀን ከዲናን ሸሊመን የውፀአን ኣለዋ ብጣዕሚ ዘሐጉስ እዩ እንኳን ኣብ ዓድና ኣብ ትግራይ ካብ ወፃ እውንስ ኣሸንዳ እንዳበላ ምስ ደቀን ቤተሰብ ተኣኪቡ ምካሉ ብጣዕሚ ይሐጉሰኒ ሕጂ ይሕጉሰኒ ብጣዕሚ ኣነ ግን ንሕና ግን ተቐፅዒና ኢና ዓበኢና ከቢድ ግዜ ሕሊፍና ኢና ብሃልቀ ኣይፍቀደልና ናሸንዳ ክፀዋታ ብሓፁር ከምዚ እንዳልና ከምዚ እንዳልና ኢና ንሪኤ ነርና እና ሕጂ ክሪኦ ከለኹ ግርን እቲ ዝሓለፈ ግዜ ክሪኦ ከለኹ ሕጂ ክሪኦ ከለኹ ብጣዕሚ ዓብይ ለውጥ ኣሎ ፅቡቅ እዩ ደስ እዩ ዝብል ፅቡቅ እዩ ከምኡ ኢሉ ንዓማ ዓበለ እንተኸይሉ ተዓድና ብፍቕሪ ብሓልየት ተህዝብና ኩሉ ሰብኣይ ሰበይቲ ቆልዓ ተሓላለዩ ዓድና ክንዕብን ዓድና ባህልና ክትዓባ ዓድና እውን ባህልና እውን ክንዕቢ ሃይማኖትና ክነኽብር ክንከባበር ኣለና ኢለ ዝሓስ ህዝብና ብሓቂ የዋህ እዩ ጎበዝ እዩ ጀግና እዩ ሕጂ ግን ትውልድ ዝኒሄ ሕጂ ግን ቁሩብ ንርኢ ልቢ ክገብር ኣለዎ ኢለ እየ ዝግምት ናይ ደገ ባህሊ ኣይጠቅምን ኣይጠቐመና ናብዚኣ ኒና ዋላ ትርጉም የብላ እና ናይ ባህሉ እውን ፅቡቅ እዩ ዝፀናሕ ባህሉ እውን ተቐቢልናዮ ሕማ ኣይኮነን ፅቡቅ እዩ ተቐቢልና ንሶም ረኪቦምና እዮም ተረኪብና ነ ሕጂ ከዓ ከምኡ ክዕቀብ ደስ ይብለኒ እናይ ቀኒየለይ የቐኒልና ወይ ዘሎ ፅግሃልና ኣይተሓጎስ ኣብቲ ዝረሃልና ዝሃቦ ሓሳብ ክትውስኸሉ ማዕርነት ደቂ ኣንስትዮ ክረጋገፅ ደቂ ኣንስትዮ ካብ ኩሉ ተረባሕቲ ኮና ነዚ ደመውዚ ንወልዶም ቆልዑ እዚ ባህልና ዓቀቦም ክኸዱ ንምፍላጥ ተገበረ ናይ ባህሊ ፕሮግራም እዩ እሞ ኣብዚ ኣብቲ ናይ ሸናት ካልኦት ፕሮግራማትን ደቅና ባህሊ ክፈልጡ ንሓሰብኩዎ መደባ ተሃልዮም ክገልፀልና እሺ ብመሰረቱ እቲ ባህሊ ወይ ከዓ እቲ ማሕበር ኣብዚ ኮላም መስረኛ ዘለና ማሕበር ተጋሩ ዝብል ብመሰረቱ ዕላሙ ናይ ባህልካ ኣብዚ ተወሊዶም መዛዕባ ይደቅና ባህሎም ንዓቶም ምምሃር ወይ ከዓ ትግራይ ወይ ከዓ ኢትዮጵያ እንታይ ዓይነት ባህል ኣሎ ከመይ እዩ ኣብቲ ዓባብያ ብሓፈሽዎት ባህልካ ነቶም ቆልዑ ዘሎ ንምትሕልላብ እዩ እቲ ቀንዲ እቲ ማሕበር ዝንቀሳቀሰሉ ስለዚ ብቀዳማይ ደረጃ ብዛዕባ ናይ ደቂ ኣንስትዮ ነፃነት ዝበሃል ከም ተባሃለ ሓንቲ መዓልቲ ጥራሕ ኣይኮነት እ ኩሉ መዓልቲ ነፃነት ክህሉን ኣይገድን እዩ ነዚ እውን እዩ እቲ ቃልሲ ዝተካየደሉውን ናይ ደቂ ኣንስትዮ ነፃነት ማዕርነት ተባሂሉ ዝተካየደ ምንቅስቃስ ቃልስታት ኣሎ ስለዚ ኩሉ ሻ ብሓንቲ መዓልቲ ተወሲኑ ወይከዓ ወሲኑ ክነበር ኣይንፈልም እቲ ናይ ደቂ ኣንስትዮ ነፃነት ዘላለማ ኩሉ ሻ ናይ ደቂ ኣንስትዮ ነፃነት ክህሉ ናይ ግድነት እዩ ኣብዚ ተወሊዱ ምፍላይ ኣብዚ ተወሊዶም ዝዓበዩ ደቅና ብዛዕባ ሃገሮም ታሪክ ብዛዕባ ሃገሮም ባህሊ እንታይ ምኳኑ ብዙሕ ዘይክፈልጡ ይኽእል እዮም ግን መሰረት ክነትሕዞም ንኽእል ግን ንሕና ወለዲ ስለዝኮድና ግን ከመይ ጌርና ኢና መሰረት ክነትሕዞም ከመይ ጌርና ከነምህሮም ንኽእል ብዝብል ማሕበር ተመስሪቱ እዩ ስለዚ እዚ ማሕበር እዚ ጥራሕ ብኣሸንዳ ተወሲኑ ዝንቀሳቀስ ማሕበር ጥራሕ ኣይኮነን እዩ ብናይ መስቀል ኣሎ ናይ ኣሸንዳ ኣሎ ብሓድሽ ዓመት ኣሎ ከምኡ እውን ኣብ ዓመት ሓደ ግዜ ውን ናይ ደካቲት 11 እውን ዝኽበረሉ ግዜ ኣሎ ስለዚ እዚ ኩሉታት ተደማማሚሩ ነቶም ኣብሲ ተወሊዶም ዝዓብዩ ደቅና ቆልዑ እቲ ባህልና መሰረቱ ዕላሙ እንታይ ከም ምኳኑ ንዓኣቶም ምምሃር እዩ ወኒ ኮኑ እውን ብዛዕባ ሃገርና ብዛዕባ ሃዘርና ዘሎ ሓደሓደ ነገራት ክንገብሩ ዝግባእና ነገር ሓገዛት ምምሃር ስለዝኾነ እዩ ሕራይ ኣቲ ሓጎስ ይቀኒለ እሞ ኣጋሽ ፅቡይና ስለ ዘለዉ ብዛዕባ ጠላላ
ካፈሸንዳው ጽና ተጋሩ አብስደን ነበር ተጋሩ ከሚገርም ሀድነትና ተናህ አውሆላን አውሮተርዳም በሐፈሻው ዩሮፕ አብ አሜሪካ ሁሉ ዘብሎት ትግራይ አዱሽ ተዘደውን ጸገማት ያጋጥመናል ተጸገማት ከሚገርም ሀልፎ ተሃንገብሩልና ተውቦ አብልኩም በዚህ ሀድሽ አመት ባለሽንዳ ምክንያት በመጓር ታልፎ መልጣልኩም ለመጨረሻ ተሃንገብርሞ በዘምዛዘም አንደ ንኹሉ ጥራዕ ሆላንድ ዘይኮነሲ ኣብ ሙሉእ ኣውሮፓ ዘሎ ኣብ ሙሉእ ዓለም ዘሎ ካናዳ ኣውስትራልያ ኣብ ተፈላለዩ ሃገር ውን ይኹን ትግራዋይ ኣብዚ ሕጂ እቲ ዘሎ ኩነታት ባዕሉ ከገድደና ይኽእል እዩ ዝብል ግምት ኣለኒ ብናይ ቅድሚ ሕጂ ዝሓለፈ ከይኮነሰ ሕጂ ብዝበለፀ ትግራዊ ሓድነቱ ዝጠናኸረሉ ናብ ሓደ መኣዲ ዝመፀሉ ዝጠርንፈሉ ተጠርኒፉ ከዓ ሓድነቱ ኣስሚሩ ሓድነቱ ኣጠንኪሩ ንዝመፅእ ነገር ክከልኸለሉ ዝኽእል መንገዲ ክፈጥር ኣለዎ። ስለዚ በዚ ሕጂ ዘለናዮ ኩነታት ብዙሓት ሓደ ነገራት ደስ ዘይብሉ ነገራታት ኣለው። ስለነዚ ግን እንታይ እዩ መፍትሒኡ? ኩሉ ትግራዋይ ኣብ ደገ ይኹን ወፃኢ ይኹን ኣብ ዓዲ ዘሎ ትግራዋይ ሓድነቱ ኣጠናኺሩ ንዝመፅ ነገር ንክከላኸል በዚ ክላወድሉ እዩ። ህዝቢ ትግራይ ህዝቢ ኢትዮጵያ ኩሉ ሓድነት ብሰላም ብፍቅሪ ክነብር ክሓበር ስለዓዲ ክሓስብ ኣብ ዕብት ዝነበረት ዓዲ ንድሕሪ ተመሊሳ ተጎቴታ ንድሕሪት ከይትተርፍ ንቕድሚት ክንስጉም ከምቲ ተጀመረ ፅቡቅ ፈሪ ዝነበረ ብኡ ክንቅፅል ሰላም ክፍጠር ዓድና ክትዓቢ ካብ ድኽነት ክንወፅእ ብዝረብሕን ዘይረብሕን ዓድና ንድሕሪት ክንጎታ ኣይንደልን ኢና እየ ዝብል ኣነ እግዚኣብሔር ካብ ፍቅሪ ሰላም ይወርደና ይቐኒለይ እዋን ምኽሪ ሓውካ ብደውካ እዩ እሞ ተጋሩ ከም ተጋሩ ኣብዚ ሕዚ እዋን ኣብ ሃገርናን ህዝብናን ኣንጸላልዩ ንዘሎ ኵለ መዳያዊ ጸገም እንቃለሶ ሓድነትናን ሕብረትናን ብምጥንኻር እዩ እሞ ጾታን ዕድመን ሃይማኖትን ቦታን ከይፈለና ብመንፈስን ኣካልን ኣብ ሓደ ንስመርትግራይ ዓደይ መዓረየ ትግራይ ዓዲ ሰላም ፍፍሰናይ ዓዲ ጅግና ተጋዳላይ ዓይን ብልየነይ ትግራይ ሰላም ኩንለይ ትግራይ ቅድሚት ኩንለይ ዓይን ብልየነይ ትግራይ ሰላም ኩንለይ ትግራይ ቅድሚት ኩንለይ ትግራይ በዓል ኣሸንዳ ይኹን ምንቅስቓስን ተወፋይነትን ማሕበር ተጋሩ ደቂ ኣንስትዮ ሆላንድ ክድገፍ ስለ ዝግባእ ድማ ሚድያ ኣትራኖስ ነዚ መደብ ካብ መጀመርያ ክሳብ መወዳእታ ተኸታቲላ ከም ዝስዕብ ኣቕሪባ ቶላ ብጣዕሚ ቀኒርና ክብረት ይሃበልና ዕድሜና ኸቢርኩም ስለ ዝመጻኹም ካብዚ ብዝተረፈ ኣሸንዳ 211 ሎማዓንቲ መስከረም 21 2012 ዓ ም እነኽብሮ ዘለና በዓል ታሪኻዊ በዓል ስለ ዝኾነ ታሪኻዊ ናይ ባህልና በዓል መለለይ ስለ ዝኾነ ሎማዓንቲ ኩላት ናብዚ ኔዘርላንድ ንርከብ ነዚ በዓል እዚ ንክነኸብር ካብ ዝተፈላለየ ቦታ ኣብዚ ተረኺብና ኣለና እና ነዚ ኣብ ግምተትኹም ኩሎም ግዜኹም መስዋእቲ ጌርኩም ኣብዚ ስለ ዝተረኸብኩም ብድጋሚ ክነመስግን ንፈቱ። ካብዚ ብምቕፃል ብዛዕባ ኣሸንዳ መልእኽቲ ከመሓላልፋ ሓፍትና ወይዘሮ ብርሃና ገብረ ኣምላክ ካብተን ናይ ደቂ ኣንስትዮ ናይ ኣሸንዳ መልእኽቲ ክተመሓላለፍ ስለ ዝኾነት ብፅምኒ ኢልና ነዳምፃ እሞ ወይዘሮ ብርሃና ገብረ ኣምላክ ናብ መድረኽ ይዕድም ኣለኹና እስኪ ብጣቂዒታ ዝተሰምብልለይ ከመይ ውዒልኩም ከመይ ኣምሲኹም እንኳዕ ድሓን መፃኹም ዕድመና ኽቢርኩም ኣብዚ ምብርካብኩም ብጣዕሚ ብጣዕሚ ብስም ማሕበር ደቂ ኣንስትዮ ሆላንድ ብጣዕሚ ምስጋና የቕርብ። ካብ ቅፅል ኣቢለ ድማ ነዚ በዓል እዚ ብዙሕ ፃዕርታት ዝገበሩ ዝገበራ ኣሕዋትና ኣወዳት ኣዋሊድ ዓበይቲ ንኣሽቱ ብዙሕ ምስጋና እየቕርብ። ካብኡ ቀፂሉ ድማ ከመስግኖም ዝደሊ ብጣዕሚ ብማሕበር ተጋሩ ሆላንድ ነዚ በዓል እዚ ክፅብቕ ክምዕርግ ንሕና እውን ክንፃወት
ክንሓብር ዝገበሩ ናይዚ ኣዳራሽ ወፃኢታት ዝሸፈኑ ማሕበር ተጋሩ ሆላንድ ብጣዕሚ ሞራል ሃቡለይ። ካባ ቀፂሉ ድማ ማሕበር ሰላም እድር ኣዋሊዶም ኣወዳቶም ብኩሉ ዓይነት ሞራል ዝሃብኩምና ብማትርያል ዝሓገዝኩም ካብ ቀፂሉ ድማ ኣብ ክልቲኡ እውን ዘየለኹም ኣሕዋትና ናእሽቱን ዓበይትን ኣብቲ ማሕበር ናይ ተጋሩ ሆላንድ ወይ ናይ ማሕበር ናይ ሰላም እድር ዘየለኹም ግን ነዚ ብኩሉ ብሞራል ይኹን ብማትርያል ይኹን ብገንዘብ ይኹን ዘካፈልኩምናን ዝሓገዝኩምናን ብጣዕሚ ኣመስግን ኣለኹ። እንደገና ክልተ ሰባት ኣለዉ ዝምስገኑ። እዞም ክልተ ካሜራማን ትርእይዎም ዘለኹም ኣሕዋትና ካብ ዓዲ እንግሊዝ እዮም። ብናፃ ንዓኻትክን ሞራል ክኾነክን ትራንስፖርቶም ከፊሎም ደኺሙና ከይበሉ ኣብ መንገዲ ኮለል ክብሉ ብዙሕ ብዙሕ ምስጋና ኣቕርቡለይ። ምክንያቱ ንካሜራማን እንኸፍሎ ኩላኽና ንፈልጦ ኢና እና ሞራል ኣሽብሊፍት። ካብኡ ቀፂለ ብጣዕሚ ነዘን ኣሕዋትና ምግቢ ዝሰርሓ ዝደኸማ ምግቢ ሒዘን ብትራንስፖርት ደኺምና ከይበላ ወይ ቆልዑ ኣለውና ከይበላ ወይ ትራንስፖርት የብልና ዘይበላ እስኪ ድሙቕ ዝበለ ሞራል ኣሽብሊፍ። በቃ ካብኡ ቀፂለ ምስጋናይ የቐርኒየለ ይብል ካብ ምቕፃል ኣተ ሓጉስ ኣመሓላለ ክብረት ይሃበለይ። እሺ ብተወሳኺ ነዚ ናይ ሎም መዓንቲ ንኽብሮ ዘለና ናይ ኣሸንዳ በዓል ካብ ዝተፈላለዩ ከባብታት መፂኦም እንደገና ከምቲ ሓፍትና ዝበለቶ ካብ ዓባይ ብሪጣንያ ካብ ለንደን ነዚ በዓል ኣሸንዳ እዚ ኣሸንዳ በዓልና እዩ ኢሎም ምሳና ምስ ኣሕዋትና ከይድናብኡ ክንኽብሮ ኢና ኢሎም ተገዳስነት ገይሮም ኣብዚ ስለ ዝመፁ ብጣዕሚ ነመስግን። ካብዚ ብምቕፃል እንደገና ኣብዚ ኣብ መንጎና ካብ ናይ ኢትዮጵያ ፌደራላዊ ዲሞክራሲያዊ ሪፓብሊክ ኣምባሳደር ሚልየም ኣብዚ ምሳና ተረኺቦም ስለ ዘለዉ ብዛዕባ እዚ በዓል እዚ ኣመልኪቶም ሕፅር ዝበለ መግለፂ ክገብሩልና ስለ ዝኽእሉ ኣምባሳደር ሚልየም ሳሙኤል ወደ መድረክ ጋብዛ ኣሎ። በጭብጨባ እስኪ እንዴት ዋላችሁ? እንዴት አመሻችሁ? መጀመሪያ ይህንን ዝግጅት ላዘጋጁ ሰዎች ምስጋናዬን ማቅረብ ፈልጋለሁ። የአሸንዳ በዓል በኢትዮጵያ ውስጥ ካሉ በጣም የምንኮራባቸው ባህሎች አንዱ ነው። በሀገራችን ባለፉት ሳምንታት በስፋት ተከብሯል። በትግራይ እና በመጨረሻም በአዲስ አበባ በስፋት ተከብሯል። አሁን ጥሪ ሲደርሰኝ እኔ በሆላንድ የምንገኝ የሴቶች ማህበር አሸንዳን ልናከብር ስለሆነ ሲባል በጣም ጓጉቼ ነው የመጣሁት እና እንዳሰብኩት በጣም ደስ የሚል ነገር ስላየሁ በጣም ደስ ብሎኛል። እንደ ሁላችንም እንደምናውቀው አሸንዳ የሴቶች የነፃነት መገለጫ ተደርጎ የሚቆጠር ባህል ነው። እንግዲህ የሴቶች ነፃነት ወደ እኩልነት የሚያመጣ እኩል ተሳትፎ በሁሉም የኑሮ መስኮች እንዲኖራቸው እህቶቻችን የሚያበረታታ ባህል እንደሆነ ስለምናስብ ሁልጊዜም ከዚህ በበለጠ ለዓለም በሙሉ ማሳወቅ ያለብን ባህል ነው ብለን እናምናለን። ለወደፊቱ ቀድመን ስላልተዘጋጀን እንጂ እኛም እንደ ኤምባሲ እንዲህ አይነት በሀገራችን ያሉ ውብ ባህሎችን ላለንበት ማህበረሰብ የማሳወቅ አንዱ ኃላፊነት ስላለብን ለወደፊቱ በጣም ኦርጋናይዝድ ሆነን ሁላችንም ሰፋ ባለ መልኩ ብንሰራው የበለጠ ሰዎችን መሳብ ባህላችንን ለዓለም ማሳወቅ እንችላለን ብዬ አስባለሁ። ሁላችንም በተለይ ወንዶች የሆንን ደግሞ ኃላፊነት አለብን።
አሁን በኔ እድሜ ያለ ሰው ያገባ ያላገቡ ደሞ ወጣቶች ትልልቅ ደሞ የሆኑ አባቶች ለሚስቶቻቸው ለልጆቻቸው ለህፃናትም ለሴቶች የሚፈጠው ትኩረት ከፍተኛ መሆን እንዳለበት ምናሳይበት ነው። በአሸንዳ ወቅት ብቻ ለመደሰቻ ወይም ለመጨፈሪያ ምናረገው ህፃናት ብቻ ሳይሆን በሌሎች የህይወት መስኮች ውስጥም ትልቅ ኃላፊነት ወስደን ሴቶች እኩል ከወንዶች ተሳትፎ እንዲኖራቸው በህይወታችን የማድረግ ኃላፊነት እንዳለብን ለማስገንዘብ ወዳለው። በተረፈ አሸንዳ ቆንጆ ስለሆነ ይሄን ቆንጆ በዓል እንድንሳተፍ እኔንም የኤምባሲ ባልደረቦቻችንም እንድንጋበዝ ስለፈቀዳችሁ አመሰግናለሁ። ጽቡቅ ናይ አሸንዳ ምሸት ንክኸውን ይምነ። ብተረፈ የቀኔልና ቴንክ ዩ። አሸንዳ ብዝምልከት ኣብዚ ሕምባሻ ተዳልዩ ስለ ዘሎ ነዚ ሕምባሻ እዚ ንክቆርስልና ከዓ ክቡር ኣምባሳደር ሚልዮን ናብዛ መድረኽ ክፀውዖም እየ። ስለዚ ኩላትና ብጣቅዒት ንኣምባሳደር ሚልዮን ብጣቅዒት ንቀበሎም። እስኪ ኣምባሳደር ሚልዮን ሕምባሻ ንዲቆርስልን በትልና። እሺ እናመሰግና። እሺ እናመሰግናለን።
Thank you.
ማህበር ደቅ አንስቲዮ ተጋሩ ሆላንድ ዝገብሩኦ ዘለዋ ምንቅስቃስ ዝናት ኮይኑ በሐደ ወንጭፍ ክልተ ዑፍ ከም ዝበሃል በተሐደ ባህልን አቂበን ናብ ቀጻሊ ወለዶ ዘስግራሉ በትኻል ገጽ ድማ አብ ምስጥጣም ህብረትን ሐድነትን ተጋሩ እጃም ዘበርክታሉ በዓል በመኽባረን ክን አዳን ክሕገዛን ይግባ ባርከስ ናይሎሚ መደብና በዚህ ንዛዝም አብ ቀጻሊ ሰሙን በተመሳሳሊ አገባብ አብ ሀገር እንግሊዝ ከተማ ለንደን ዝተኸበረ በዓል አሸንዳ ዝጠመተ መደብ ሒዝና ክንመለሲና ሰላም።